እንኳን ኣብ ንጻረ ሚድያ ብድሓነ መጻኹም ኣብዚ ሓቂ ኣይንሓብእን ዘይተሰምዐ ድምፂ ነቃልሕ ዘይተነግረ ዛንታ ድማ ብግልፂ ንዛረብ ፖለቲካ ማሕበራዊ ጉዳያትን ሓያለ ምጉትን ፍሉይ ቃለ መሕተት ብዘይ ፍርሒ ነቕርብ ንጻረ ሚድያ ናይ ሓቂ መድረኽ ናይ ህዝቢ ድምፂ ናይ ናፃ ሓሳብ መስኮትም ሳብስክራይብ ላይክ ብምግባር ሓሳብኩም ድማ بكومنتي قلصو نصار ميديا حقي نهزبي نصار ميديا حقي نهزبي وغناونت علتاونت زي فتحاونت كابي بقس بخمي دما نسعرو سلام كبرات تخاتلتي نصار ميديا لومي بزعبا اب عالمنا اب محبرسبنا بزوح غزيه اندري بمقات زي نمرمرو غداي كرينا نسو دماني وغناونت علتاونت زي فتحاونت زبل خونيو እዞም ሰለስተ ቃላት እዚኦም ዝተፈላልየ እኳ እንትኾኑ ብዙሕ ግዜ ተተሓሒዞም ይርከቡ ኣብ ሓደ ሕብረተሰብ ወገናውነት እንተሰፊኑ ዓለታውነት ክውስኽ ይኽእል ዓለታውነት እንተሰፊኑ ድማ ዘይፍትሓውነት ይፈጥር ወገናውነት እንታይ እዩ ወገናውነት ማለት ሓደ ሰብ ወይ ጉጅለ ሰባት በሐቅን በፍትሕን ዘይኮነሲ ስለ ዝቀርቡኻ ወይ ስለ ወገንካ ኢልካ ምድጋፊዩ ንኣብነት ኣብ ስራሕ ክልተ ሰባት እንተ ተወዳዲሮም እቲ ዝበቀየ ሰብ ዘይኮነስ ፈታዊኻ ስለ ዝኾነ እንተ መሪጽቃዮ እዚ ወገናውነት ይበሃል ኣፍርዱ እውን ከምኡ ሓደ ሰብ ጌጋ ጌሩ እናፈለጥካ ናትና እዩ ኢልካ እንተ ተኸላኺልካሉ ንፍትሒ ጎዲእኻ ኣለኻ ማለት እዩ ወገናውነት ካበይ ይብከስ ሰብ በባህሪኡ ናብ ዝፈልጦም ሰባት ይቀርብ እዚ ተፈጥራዊዩ ስድራ ቤት ንፈቱ ዓድና ንፈቱ ህዝብና ንፈቱ እዚ ጌጋ ይኩነን ግን እቲ ፍቅሪ ንሓቂ ክስዕር እንተ ጀሚሩ ሽግር ይፈጥር ሰባት ብዙሕ ግዜ ናትና ንዝብልዎም ይቅረታ ይገብሩሎም ናትና ንዝበልዎም ድማ በቀሊል ይፈርድዎም እዚ ድማ መበቀል ወገናውነት እዩ ዓለታውነት እንታይ እዩ ዓለታውነት ማለት ንሰባት ባህሪኦም ወይ ብተግባሮም ዘይኮነሲ በዓለቶም ወይ ብብሔሮም ምፍራድ እዩ ንኣብነት ሓደ ሰብ ጌጋ ስለ ዝገበረ ንኹሉ ብሔር ወይ ዓለቱ ብጌጋ ምርኣይ ፍትሓዊ ኣይኮነን ልክዕ ከምቲ ሓደ ጽቡቕ ሰብ ስለ ዝረኣኻ ኩሎም ዓይነት ዓለቱ ጽቡቓት እዮም ምባል ዘይቅኑዕ ዝኾነም ሓደ ጌጋ ዝገበረ ሰብ ስለ ዝረኣኻ ኩሎም ጌጋ እዮም ምባል እውን ቅኑዕ ኣይኮነን ዓለታውነት ካበይ ይብገስ መብዛሕትኡ ግዜ ካብ ድንቁርና ይብገስ ንዘይንፈልጦ ሰብ ንፈርሕ ንዘይንርድኦ ባህሊ ንጠራጠር ካብዚ ድማ ጌጋ ምስሊ ንወስ ስለዚ ትምህርትን ምፍላጥን ምቅርራብን ንዓለትነት ዘዳኽብ እንኮ መሳርሒዩ ዘይፍትሓውነት እንታይ እዩ ዘይፍትሓውነት ማለት ሓደ ዓይነት ሕጊ ንሓደ ሰብ ካሊእ ዓይነት ሕጊ ድማ ንኻሊእ ሰብ ምጥቃም እዩ ፍትሒ ማለት ንኹሉ ሰብ ማዕረ ምርሃይ እዩ እንተ ንሓደ ገበነኛ ጸላኢና ኮይኑ ንቃወሞ ፈታዊና ኮይኑ ግን ንድግፎ እዚ ፍትሓውነት ኣይኮነን መፍትሒኡ እንታይ እዩ መጀመርታን ሰባት ብወገኖም ዘይኮነሲ ብተግባሮም ክንሪኦም ኣለና ካልኣይ ሓቂ ካብ ስምዒት ንላዕሊ ክንሰርዕ ኣለና ሳልሳይ ሕጊ ንኹሉ ማዕረ ክኸውን ኣለዎ ኣብ ሓደ ጥዑይ ሕብረተሰብ ብዓለቱ ወይ ብወገኑ ኣይክበርን ብባህሪኡን ብተግባሩን እዩ ዝኽበር ክቡራት ተኸታተልቲ ወገናውነት ሓቂ ይደፍን ዓለታውነት ሰባት ይፈላሊ ዘይፍትሓውነት ድማ ሕብረተሰብ የዳኽም ፍትሒ ግን ይሕብር ማዕርነት ይፈጥር ሰላም ድማ ይወልድ ስለዚ ንሰባት ብዓለቶም ወይ ብወገኖም ዘይኮነሲ ብሰብነቶም ብተግባሮም ንርአዮም ሓቂ ወገን የብላን ፍትሒ ድማ ዓለት የብላን ሰላሙን ዓኹም ክቡራት ተኸታተልቲ ንጻረ ሚድያ ነዘዳሊና የዘለና መደብ ፈቲኹም ክትኮኑ ተስፋ ንገብር ሼር ሳብስክራይብ ላይክ ኣይትረስዑ እትገብሩና ምትሕብባር ድማ ኣዚና ነመስግን